እዞም ሰለስተ ኤርትራውያን እዮም እዞም ክልተ እንደገና እዮም መከላከያ እዮም እቲ ኩነታት ንክትዝክሮ ያው ዳግሚ ቁስለት ማለት እዩ ታሽዓ ዝነበረት ኩነታት ክትዝክር እያ ፈለግ ዲያፅለይ ማለት ኣበየም ምንም ጉዳት ካብ ናይ በፅሕኒ ጥዒት መሲለ በቃ ከርተለኹ ጥዒት ይመስሎም ኣብ ልዕለይኺ በፂሑ ዘሎ ጥቕዓታት እንታይ ዓይነት ሕማማት ይሳዕበና ወላደሲ ኢና ሓዳረይ እውን ተበቲኑኒ ኢሉ ገድፊኑ ወፂ ኸይዱ ደቀይ እውን ድድሕሪኡ ናጎያ እየ ንኸይድ ናይ ፀላእትና መርዚ ገና ኣይሰደደና ዘሎ ጠበርሲ ነገዛና ዓፂና ኢና ናበኸና ኮፍልና በቃ ተመስገን ክሓልፈልና እዩ ኣቦ ክንመፅ ኢና خلاص خياتي እዚ ነገር እዚ ግን ቀጅም ንምንታይ ኣፈይ ተዛረፉ በቃ ፈሪሐ ሰላም ጥዕና በለይ ተኸታተልቲ ዋና ፖድካስት እዚ ኣብ ዝተፈላለዩ ጉዳያት ብፍላይ ድማ ማሕበራዊ ኢኮኖሚያዊ ፖለቲካዊ ስነልቦናዊ ጉዳያት ኣመልኪቱ ዝዳስስ ዋና ፖድካስት እዩ ንሎም ድማ ሓደ ጋሻ ሒዘልኩም ቀሪበ ኣለኹ እታ ጋሻይ ብፍላይ ድማ ኣብቶም ዝሓለፉ ናይ ፅንተት እዋናት ኣብ ልዕሊኣ ስነልቦናዊ ኣካላዊ ዓበይቲ ጥቕዓታት ዝበፅሕዋ ወገን ኮይና ፈለማ ዓርሳ ከተላልየለ እያ ናብኣ ከብለኩም እስቲ ጋሻይ ፈለማ ሽምፍን ዝመፃኽሉ ከባብን ኣላቢ ሽመይ ኣልጋንሽ ብርሃነ ይበሃል ዝመፃኽሉ ካብዚ ካብ መቐለ ላጭ ዝበሃል መንደር የመፅ ጽቡቕ ቅድሚ ሕዚ ኣብ ምንታይ ትነብሪ ነይርኪ እንታይ ዓይነት መነባብሮ ነይርኪ ቅድሚ ሕዚ ኣብ ኣዲስ ኣበባ እየ ዝቕመጥ ነይረ ዝተፈላለዩ ስራሕቲ እውን ይሰርሕ ነይረ እየ ናይ ቢሮ ስራሕቲ እውን ይሰርሕ ነይረ እየ ናይ ባዕለይ ገዛ እውን ነይርኒ ፅቡቕ ዝኾነ መነባብሮ በዓል ገዛይ እውን ናብ ቢሮ ሰራሕተኛ እዩ ነይሩ በቃ ፅቡቕ ዝኾነ ህይወት ንነብር ነርና ያው ብዚ ኩነታት እንተልዓለ ወረቃቕቲ ገለ እናተበተነ እናተረበሽና ምስኣበና ገዛና ገዲፍና ናብ እዚ መቐለ መፂና ማለት ካብኡ ካብ 2013 ጥሪ 9 እዚ ጉድኣት በፅሕኒ ያው መውፅየ እውን ያው ኣቦይ ተጋዳላይ ስለ ዝኾነ ብኡ ዝኾነ ዝተፈላለዩ ጉድኣታት ክበፅሐክ እዩ ተባሂለ ኩልና ምስ ስድራይ ምስ ሓተይ ሰቦይ ኮይነ ወፂሕ ካብኡ ነፍሰ ፆር እየ ነይረ ናይ 4 ወርሒ ቆልዓ ከብደይ ቆልዓ ብኢደይ ገይረ ዝኹላ በረኻታት ተጓዒዘ ኸይደ እና ያው ብኸምታት ግፍዕታት በፅሕኒ ዘሎ ያው ኣነ ካብኦም ክሕባእ ካብኦም ክተርፍ ኢለ ወፂ ዝኸድ ኩሉ ያው ተማ ኣፍታ ጥሪ መዓልቲ 9 ኣብ ባዕቲ ኣብ ሓሸዋ እዮም ተፃዊቶምኒ ነፍሰ ፆር እየ ነይራ በቃ አምታት በቃ በጣም ጉዳት ብዙ ነገር የሲና ያው ዞም ጥቃት በፅሕለይ ያው ዞም ሰለስተ ኤርትራውያን እዮም ዞም ክልተ እንደገና እዮም መከላከያ እዮም ናተባህር እዮም ካውልያ ምንም ወኔ አይፈልጥን ኣው ደሜ ፈሲሱ ተረኺቡ ደቀይውን ኣቅድሚ ደቀይውን ይኸም ተገይርለይ ግፍዕታት
ናዳቅን ደቀ ስለዝኾነ ያው ታዝባነ ነበረት ጓለይ ያው ናይ ጥዕና ፀገም በፅሕዋን እዩ ማለት ይሳውን ብዙሕ ትናገረ ይትኽእልን ወላ ተተናገረት እውን በቃ ቀሲላና ምኻድ ክእለት የብላን በቃ ከይዳ ኖርማል አይትኸይድን በቃ ትፈርሕ እያ ብጣዕሚ እያ ትፈርሕ ወላ ገርሻ ትመፀ ወላ ተፈላለዩ በቃ ንዓይ ንጥዮ ነገራት ድሕር መፅዩ በቃ ብጣዕሚ እያ ትፈርሕ እና በቃ ድሓር እዩ በቃ ወዲቐ ምስ ተረኸብኩ ያው ነፍሰይ መሓራ ሓትነ እያ ናብ ኣሳፊራ ሰዲዳትኒ ብፅጌረዳ ዝበሃል ዓዲ ብኡ መፅአ ቀጥታ ዓይደር ኣቴ ዋን ስቶፕ ሰንተር እናተሓከምኩ ያው ትሰምዕዎ ነይርኩም ያው ማህፀን ምልቁ ማህፀን ኣጋጢሙኒ ብዙሕ ስቃይ ተሳቀየ ብዙሕ መድሓኒት እናተጠቐምኩ ናይ ኣእምሮ እውን ናይ ቁስለት እውን ናይ ረክሲ እውን ናይ ብዙሕ በቃ ብዙሕ ሕማማታት ተረኺቡኒ ኣብኡ እናተሓከምኩ እየ ነይረ ማለት እዩ እና በቃ እቲ ኩነታት ንኽትዝክሮ ያው ዳግሚ ቁስለት ማለት እዩ ንኽትዝክሮ እውንስ ብጣዕሚ እዩ ከቢድ ከም ብሓድሽ እዩ ቁስሊ ዝፍጠረካና ያው ብጣዕሚ ከቢድ ንኽትናገሮ እዩ ቀሊል በቃ እዚ እቶም ዋና ወገናት ክሕግዝኩም ተኾይኖም እቲ ሙሉ ዝተፈፀመ ነገር ግልፂ ገይሩ በቃ ኣውሬዲ ወፅያ ታሻዓይ ኩነታት ክዝክር እያ ከለኹ እንታይ ትመስል ከቢድ እዩ ኣው ተፃዊቶም ክኸድ ተለው ኣብ መሬት ዓድኻ መፅኦም ተፃዊቶም ክኸድ ተለው ሞኖሶ ፀር ኮይንካ ቆልዓ ሒዝካ ማዕሪ ሓመድ ዓድኻ ናብ ከብድኻ ኣትዩ ላድኻ ሲኢንካ ክትርኢ ተለኻ ከቢድ እዩ ብጣዕሚ ከቢድ እዩ በቃ ክድሕን ኢለ እውን ሓሲበ ኣይፈልጥን ኣነ ክድሕን ኢለ በጭራሽ ሓሲበ ኣይፈልጥን ምክንያቱ ከማይ ዝመሰለ እውን ሞተን ተረፋ እውን ንዋይ እና ከቢድ እዩ ብጣዕሚ ክለከስ በቃ ህይወትካ ሕሊፍካ እዚ ትበላ ሰዓት ስለዝኾነ እዩ ንደቅኻ ኢልካ ትነብረሉ ሰዓት ስለዝኾነ እዩ እምበር ከምዚ ልክረአ እውን ኣይደልን ነይረ ኣነ በቃ ከምዘን ሓቲ ተሪፎን እኒዋ ተትተርፍ ይሕሸኒ ምክንያቱ ቁስሊ ኣብ ነፍስኻ ሒዝካ ቁስልኻ እናዘከርካ ከኣእምሮኻ ዘይሕክኽ ነገር እናዘከርካ ክትነብር ከቢድ እዩ እና በቃ ብኸምኡ በቃ ኒኹ ናይ ማህፀነይ እውን ብጣዕሚ እዩ ከቢድ ዳርጋ ብሞዴስ ተደጊፈ እየ ዝንቀሳቐስ ነይረ በቃ ንዓይ እውን ዝርእየኒ ሰብ እውን የለን ትርፊ እዛ ሕክምና ክሕክም ዝርእየኒ ሰብ እውን የለን በቃ ከምዚ እያ እዩ ዝበሃል እምበር ከምዚ ኒኣ እዩ ዝበሃል እምበር በእያ ኣበያ ኒኣ ኢሉ ዝርእየኒ ሰብ እውን የለን ለስኻ ጨንኻ ንኽትፅግዖ ትሰብ እውን ትስክፎ ኢኻ ታእያ እዚኣ ትጨን ይብለካ ታእያ እዚኣ ከምዚ ትንግብገብ ይብለካ ታእያ እዚኣ ዘይትፀሪ ይብለካ እና ከቢድ እዩ ብጣዕሚ ከቢድ እዩ ዝሓለፍክዎ ከቢድ እዩ በቃ ኣብ ገዛ ዳርጋ ተዓፅየ ሰብ ኣንኳሕኩሖ ኣበላ እስካዕ ዝለኒ ሰዓት እውን የበፅሕ ነይረ ሰብ ንከይርአኒ ተገሊበ ንክቕመጥ ማለት እዩ ሕዚ እውን ታሻዓ ዝነበረት ኩነታት ክትዝክር እያ ከለኹ እያፀለይ ማለት ኣብ እየ እታ ቦታ ንሳ ኣብ ሓውዜን እንድዩ ኣብ ሓውዜን እዩ ኣብ ካብ ኣጎዛ ተበጊሶም ክመፁ ተለው ማይ ሂበይ ትበሃል በዓቲ እያ ኣብኡ ተፈፂሙኒ እቲ መጥቃዕቲ ማለት እዩ ኣብ በዓቲ እዩ ተጠቂዐ ዘለኹ ንወፀኽውሉ ናብዚ በዓቲ እውን ያው መፅኦም እዮም ውረዱ ናብቲ በዓቲ ተሓውኡ ስለንበሃል ነበርና ናብኣየ ወሪደ ቆልዑ ሒዘ ምስ ስድረይ ናብኣየ ወሪደ ምስ ደቀይ ማለት እዩ በዓል ቤተይ ግን ገዲፍኒ እዩ ከይዱ
شعة نفت عد مسركبني ناب بيتسب نازا حوزين مسركبني قريف نخيدو يشعو نابرخا يخيدو نابرخا مسخدة بدحر زي متقعت بصحين زلو مالتي تخونتات ያው كلهم يوم تأكيو مصيو كلهم تأكيو مصتلو ብረቶም ተሸኪሞም ኩሉ ነገር በቃ ተሸኪሞም ዝና በቃ ብረት በቃ ከበርት ብረታት ዝበሃል ኩሉ ተሸኪሞም መጽተለው ይርኦም ለኹ እየ ፊት ነፊት የኮፊለን ይኹ ደቀይ ብድሕሪት ገይረ ኣነ ማእኸል የኮፊለን ይኹ በቃ እንድሕር ጉድኣት ከብጽሕ ድሕር ኮይኖም እውን መቕተልቲ ከብጽሕ ድሕር ኮይኖም ቅድሚ ደቀይ ኣነ ክመውት ብምባል ደቀይ ንድሕሪት ገይረ ኣነ ኣብ ማእኸል ኮፊለ መጽምኒ ካው ዝተፈላለዩ ጥያቄታት ጠይቆምኒ እዮም እቲ ጥያቄ ጌታቸው አቤሎ ደብረጽዮን አቤሎ ብምባል ማለት እዩ ካው ኣነ እንደገና አምሓርኛ ስለዝኽእል በአምሓርኛ ተናጊረዮም ክናገሮም ተለኹ እና ባልሽ ወታደር ነው ወይ ኢሎምኒ አይ ታጊረኩም ተጋዳላይ ዝኸውን አይ ተጋዳላይማ ኣይኮነን ታይ ትገብሪ መጽእ ክዳ ናብዚ ዓዲ ኢሎምኒ ተዋሊድና ኢና ስለንተዋለድና በቃ ናውዚ ዳቤተሰብ እየ መጽእ ኢለ መልሰሎም ካውን ወዲያው መጽኡ እዚ ኤርትራዊን ወዲያው መጽኡ ኣፈይ ዓፊኑ ኣብ ልዕሊ ደቀይ ንዑ ተጻወት ወናት ማሊ ጽጋው ልሙዓንትና ንፍሶ ብምባል እዮም እዚ መጥቃዕቲ በጽሑ ማለት ካው እስካብ 3 ዘለው ዝክሮም እየ ካው ግን ብጣዕሚ ወረፋ ከም ንሓዝውን ርአዮም እየ ወረፋ ሒዞም ከም ዝነበሩ እውን ርአዮም እየ ካውን ልየነለ ግን በቃ ታይ ከም ተፈጠረ ይፈልጥን በቃ ያው ቀሊዕኻ ዘይርአ እውን ኣከብደይ እውን እኮ መግረፍተ ኣለኒ ብዙሕ ቁስልታት ኣለኒ እና በቃ ብኸምኡ እዩ ዛጓለይ እውን ብርእሳ ስለንፀቐጥኽዋ ተሓደ ስሒው ክድብርያ ተለውን ይርአ ኣለኹ እየ እና ኣባዕቲ እዩ በቃ ኣባዕቲ እዩ ኣጎዛ ዝበሃል ኣብ ማሂበይ ዝተባሃለ ቦታ እዩ ዝመጥቃዕቲ በፂሕኒ እኒኦ ማለት እዩ እስቲ ኣብ ልዕለይኺ በፂሑ ዘሎ ጥቕዓታት እንታይ ዓይነት ሕማማት ይሳዕበና ሓደ ናይ ኣእምሮ ተጠቃሚት እየ ካልኣይ እውን ኤችኣይቪ እውን ኣለኒ እዩ ሳልሳይ በቃ ጭንቀት እኒአኒ እዚ ደም በዝሒ እኒአኒ በቃ ብዙሕ ከም ድላይ ኮፍ ኢለ ኣይልዓል ኣይንቀሳቐስ በቃ ከቢድ እዩ ከምዚ ናይ ኣበናዘር በሽታ እውን ተደጋጋሚ ይመፀኒ እዩ እና ነፍሰይ እውን በቃ ብኡ እንተላዕለ ነፍሰይ ቆርበተይ በቃ ናብ ምሽታት በፂሕኒ እኒኦ ናብ ሰብ ክሕወስ ዘይገብረኒ እውን እሱ እዩ እና እዚያት ኣብ ነፍሰይ ዘሎ በሰለታት እዚ እዩ ሕማማተይ እውን ከቢድ እዩ በቃ በተለይ ነፃ ነርኻ ሕማም ሒዝካ ክትፀንሕ ተለኻ ከቢድ እዩ እና ከቢድ ዝፀይረዮ እኒኦ ሕማማት ብጣዕሚ ከቢድ እንድይ ኣነ ጥዒት መሲለ እየ ዝንቀሳቐስ ዝርኢሉ ዝነበሩ በቃ ጥዒቲ ምንም ጉድኣት ካብ ዘይበፅሐኒ ጥዒቲ መሲለ በቃ ክኸድ ተለኹ ጥዒቲ ይመስሎም በቃ ናብ ገለ ክወፅእ ተለኹ እውን ጥዒቲ ይመስሎም ግን በቃ እግረይ ብዙሕ ኣይራመድን ናብ ሰብ ክፅጋዕ ተለኹ እውን ኣይፅጋዕን ምክንያቱም ኣትታይ ትሽትት ኣለኺ ኣትታይ ከምዚ ትኾንለኺ ስለ ዝብሉኒ ማህፀነይ እውን ይሽትት እዩ ከምዚ ዝበልኩካ ዝኣባናዘር ተደጋጋሚ መድሓኒት ትወስድ ተደጋጋሚ ፅሬት እዩ ተደጋጋሚ እንደገና ካብ ሕክምና ኣይትፍለይን ብቆፀሮ ኢኻ ትከታተል ሲስተር ሳራ እያ ትከታተለኒ እውን እና ከቢድ እዩ ቤተሰብ ከበይ ከባቢ እዩ ዘሎ ቤተሰብ ይመሳይ እዮም ግን ከምዚ በፂሕኒ ምዃኑ ኣይፈልጥን በቃ ሓሚማ እውን ኣስሒታ እያ ኸይዳ ሕክምና እዩ ተባሂሉ ኣቦይ እውን ምክንያቱም ተሓቢኡ ብረት ሒዙ ስለ ዝነበረ ልየ ብቲ ኣጎዛ ዝበልኩኻ ብኡታት በዓቲ ስለ ዘሎ
ኣብ እግሪ በለስ ተሓቢኡ ገልዕ በለስ እናበልዐ እዩ 3 መዓልቲ ፀኒሑ እስካዕ ዝወርዱ እና ደቀይ ናበይ ከይዶም ክብል ተሎ ኣይ ሲኢላ ጥዕና ንእሽተይ ፀገም ስለ ዝበፅሓ ዓዲ ሰዲድና እያ እኒአና እሞ ድሓን ኣይትጨናነቕ ስልኪ ደዊልና እውን ነራኸበካ ኢና ገለ ኢሎም ሸዊዶሞ ብከምኡ እዩ እሺ በቃ ሞ ጥራይ ድሓና ትኹን እምበር በቃ ችግር የብሉ ኢሉ ኣቦይ እውን ስቕ ኢሉ እምበር ብሓደ ከም ንኸና እውን ይፈልጥ እዩ እቲ ጉድኣት ብዘይ ምፍላጥ እዩ እቲ ከቢድ ነገር እምበር ምስኡ ተከራቲተ እየ ምስኡ 2 መዓልቲ እውን ዳጋብር ኣጋፍት ዝበሃል ኣብ በዓቲ ሓዲርና ኢና ብርእስና ቦምብ እናተፈንደአ በቃ ባጫ ተታሒዙ እዩ ኣይዞኹም በቃ ሰላም እዩ እናተባሃለ ኣብ ዳጋብር ኣጋፈት ዝበሃል ማንጨሎት ኣብኡ 2 መዓልቲ ሓዲርና ኢና ምስ ደቀይ ማለት ደቀይ ደግሞ ትሕቲ ዕድመ እየን እና ፀድፊ ስለ ዝኾነ ንዕአን ከይፀድፋ ኮፍ ኢልካ ትሕሊ ሓደ ነገር ኣራዊት ገለ ከይመፀካ እውን ኮፍ ኢልካ ትሕሊ እና ከቢድ እዩ ነይሩ ኣቦይ ንባዕሉ ብረት ሒዙ ኣቀባቢሉ ኮፍ ኢሉ እዩ ዝሕልየና ነይሩ እና ከቢድ እዩ ዝነበረ ኩነታት ማለት እዩ በዓል ቤት ከምቲ ዝበልኩኒ ኣብቲ ናይ መወዳእታ ዝተፈላለፍሉ ኣብ በረኻ እዩ ድሓር እዚ ጉድኣት እዚ የጋጥምኪ መዓዝ ተመሊሱ መዓዝ ረኺብኪ እንታይ ኸይዱ መጀመርያ ያው ከም ዝበልኩኻ ኣብዚ ጥሪ እንድዩ እቲ ጉድኣት በፂሕኒ እዚ ግን ሕዳር 23 እዩ ወፂኡ ኸይዱ ሕዳር 23 ወፂኡ ኸይዱ ካብኡ ማዝያ እዩ መፂኡ ናይ 2018 እቲ መጨረሻ ማለት ማዝያ ናይ 17 ማዝያ ማለት እዩ 17 ነዋ እሽዑ መፂኡ ካብኡ ደስ ኢልና ተቐቢልናዮ ምክንያቱም ደቀይ ኣቦናኸ እዚ እኮ ከምዚ ተገይርዎ እዚ እኮ ከምዚ ተሰሪሕዎ ከምዚ እኮ ይኽደና ኣለዋ እዚ እኮ ተገዚእዎን ክብላ ተለዋ ኣብቲ ልዕሊ ቁስረይ ብጣዕሚ ጭንቀት ይበዝሐኒ ነይሩ በቃ ምክንያቱም እንታይ ከምዚ ገብረን እንታይ ከም ዝሰርሐን ከቢድ ጭንቀት እዩ ነይሩኒ እና ኣቦአን መፂኡ ምስ መፀ ንኸይሰምዐለይ በቃ ዶክመንተይ ኩሉ እየ ሓቢአዮ ንኸይሰምዕ እውን ብጣዕሚ እየ ዝጥንቀቕ ነይረ በቃ ከምዚ ኮይናያ ከምዚ ተገይሩ እያ ክበሃል ተሎ ንኸይሰምዐለይ ማለት እዩ ካብኡ መፂኡ ኳዕ ዳሕና መፃኻ እናተቐቢልናዮ ነብሰ ፆር የገደፍ ክኾን ደኣ እንታይ ደኣ እዩ ጉዱ ገለ ኢልኒ ያው ብቲ ህድማ ብቲ ዝተፈላለየ መንገድታት ክወልድ ተለኹ በቃ እሽዑ እዩ ተጎዲኣትኒ የኢለዮ እና ከምዚ ኮይነ ተረጊፀ ከምዚ ኮይነ ተደፊራ እውን የበልክዎን እና ዝፈልጣኒ ኣዕርኽተይ ከማየ ዝበላ እየን ኣብ መንገዲ ስለ ዝፈልጠን እንትን ስለ ዝነበራ ከመይ ኢልካ ደኣ መፂኻ ከመይ ኢልካ ደኣ ጠቢቕካያ ኢሉኖ ከመይ በዓልቲ ገዛ ይኮ እያ ምስ በለን በዓልቲ ገዛኻማ እያ ግን ከምዚ መጥቃዕቲ እኮ በፂሕዋ እዩ ነጊራትካ ድያ ምስ በልኦ ያው መፂኡ ጉዕዞ ጠቕሊሉ ወዲያው ወፂኡ ተኾይንካ ተበልኽዎ መልሲ የብልን በቃ እቶም ንፃወትኺ ይፃወትኺ ወላደይ ሲኢነ ሓዳረይ እውን ተበቲኑኒ ኢሉ ገዲፍኒ ወፂኡ ኸይዱ ደቀይ እውን ድድሕሪኡ ናጎያ እየ ንኸይድ ጠበርሲ ገዛና ዓፂና ኢና ናበይ ኸና ኮፍ ኢልና በቃ ተመስገን ክሓልፈና እዩ ኣቦ ክንመፅ ኢና خلاص خياتي ያው ርግፅኒ ስለዝኸደ በቃ ኣነ እውን በቃ ከምዚ ስለለይ ተናገርኽዎ ዘይሓሰብኽዎ ክኸውን ኢለውን ይሓሰብኽዎ ነይረ ያው ነፍሰ ፆር ኮይነ ሕዚ እውን ማለት እዩ እና ኣብ ክትትል እየ ዘለኹ ክብለካ በቃ ወርሒ ከይመልአ እየ ዝከታተል ኣብ 3 ሰሙን ኣብ 2 ሰሙን እዮም ቸክ ዝገብሩልኝ ምክንያቱም ዝማህፀነይ ደገ ስለ ዝወፀ
በቃ እሳቶም ንክከታተሉኒ በቃ ብጣዕሚ እዮም ፃዕሪ ዝገብሩ ዘለዉ እና በቃ ሓዲግ ንኸይዱ ሓዳር ተበቲኑ ውላደሲ ኢና በቃ ዓለም በቃ ይኾይነ በቃ ካልኣይ ቁስሊ ኮይኑኒ ዘይምርአናዮ መሐሸና ነይሩ መስከሎ ክትቀበሉ ይኸለኺ ዘጋጠመ ነገር ይገዶ ሓርከ ምሹ ኣነ ነገርኽወይ ምክንያቱም ተቐዳዲምካ ናብ ምንጋር እንትን የብለይን ምክንያቱም በቃ ርእሱ ክንከኣዩ ስለ ዝብል እየ ርእሱ ክንከኣዩ ቀሲለ እውን ትዘለኒ ፀገም ዘለኒ ሕማም እውን ከረድኦ እየ ይናወልኩ ነይረ ከምዚ ኢሉ ክሕደኒ እዩ ኢለ እውን ይሓሰብኩን በቃ እሳትን ተቐዳዲመን ስለ ዝነገርኦ ቀዲመናኒ ስለ ንፀንሓ በቃ እሳትን ነጊሮና በቃ እምበር ኣነ ቀስ ብቐስ ናወልኩስ ከረድኦ እየ ከምዚ ተዝህልየኒ ኸታይ ትገብር ከምዚ ተትኾንኸ እዚ ተትኸውን ናወልኩ እየ ቀስ ብቐስ ክናገሮ ዝፍትን ነይራ ማለት እዩ እሳተን ግን በቃ መንገዲ ሒዘን ዓፄን ነጊሮና ካብኡ ገዲፍና በቃ ኸይዱ ገዛ ክንደይ ግዜ ዝኣክል ፀኒሑ ምሳና 2 ወርሒ ድዩ ገለ ፀኒሑ ማዝያ እንተነገሮ በቃ ጉንበት ኣካባቢ ድሕሪ 1 ወርሒ ኣካባቢ ተነጊሩ ሓደ ደቂሱ ነይርኩም እዋ እዚ ጥንስቲ ኢኸ ዘሎ ጥንስቲ እየ ዘለኹ ሕዚ እውን ብዘይ ምዝራብኺ ኣብ ልዕሊኺ በፂሑ ዘሎ ጥቕዓት በቲ ጥቕዓት ድማ ብዙሓት ሕማማት በፂሖም ከለዉ እዋ እንታይ ይስምዐክ ውይ ብጣዕሚ ክንደይ ግዜ ሞኪረ እየ ክኒና ውሒጠ መዓት ክኒና እዚ ንኣእምሮ ንወስዶ ነበርኩ ክኒና እዚ ንኣባናዝር ወስዶ ነበርኩ ክኒና ብዙሕ ውሒጠ እየ ኮካ ገይረ ሰትየ እየ በቃ ምውራድ ኣብኒ ምኻድ ኣብኒ በቃ ከምዚ ነገር ተጠንቀ ህይወትካ ኣብ ሓደጋ እያ ድያ ኢልኒ ዶክተር እውን ህይወትክ ኣብ ሓደጋ እያ እኒኣ ማዕረ ክንዚ ምስ ህይወትክ ትፈታተን ኣለኺ በቃ ህይወትክስ ኣብ ሓደጋ እያ እኒኣ ጥንቃቄ ተዘገይርኺ ዓርስኺ ተዘይተንከባኺብኺ በቃ ኦሮማይ ኮይኑ እዩ በቃ እና ከምዚ ኢልኺ ክትጨናነቂ የብልኺ እሕና ዝኸኣልናዮ እውን ንገብረልኺ ኢና እዮም ኢሎም ብሕክምና መዳይ ማለት እዩ እና ብጣዕሚ ዝጠዓስ ብጣዕሚ ማለት እዩ ወይ ኣትዩ ናሃለየ ወዲያው ነጊሮ እዮ ዶ ተትወፅኢ ሕሽ ይብል ወይ ሱቕ ብምባለይ ዶ ጠቒምኒ ይኹን ይብል በቃ ምንም በቃ ከስተንትን ክሓስብ ምንም ኣይከኣልኩን በቃ ምንም ማለት እዚ ጨንቀቂ ቅድሚኡ ሕማም የለን ሓቂ እዎ ሕዚ ግን ተመሓላሊፍዎ ኣሎ ማለት እዩ እዎ እንታይ ይስምዐክ ብጣዕሚ ይሓዝን ብጣዕሚ ማለት እዩ ተዝረኽቦ እውን ነጊሮዮስ ተትመፅእ ወይ ድማ መድሓኒቱ ተትጥቀም እየ ዝብል ምክንያቱም በቃ ኣበባየ ሰንኪ እውን ከምዚ ኮይኑ እየ ዝብል ኣነ ከግልፂ ኮይንካ ዘይምዝረብካ እውን ካሊእ ጉዳት እውን የምፅእ እዩ በቃ መፅኡስ እስኪ ከናግራ ኢሉ ሓሲቡ ተስተንቲኑ ተትምለስ መረዳእኽዎ ማለት ፎቶ ይኮንኩን ኣነ እውን ኣምፅእ እየ በቃ ተገዲደ እየ እና ተትናገሩ እየ ዝብል ኣነ በቃ እሱ እውን ንካሊእ ከምኡ ከይገብር ተዝናገሩ እየ ዝብል ደቅኹ እውን ኣቦ ክኾኖም ንምንታይ ዘይገበርኺ ንምንታይ ዘይረዳእኺ በቃ ፈሪሐ ቀትለኒ እዩ ብምባል ፈሪሐ በቃ ድሕሪ ተነጊረዮስ ከራእትዩለይ ዶ ክሓድር ይኾን ወይስ ዓፊንኒ ዶ ክሓድር ይኾን እንታይ ገይሩኒ እዩ ክሓድር ይኾን በቃ ከመይ እየ ክገይረ ክናገሮ ከመይ ክብል በቃ ማለት ኣይዘኺ ዝብለካ ሰብ ፈሊጡ ወይ ውል ኣቦኻ ወይ እነኻ ፈሊጡ ዝሕግዘካ ዘረድአካ ሰብ ተዝህሊ ፅቡቕ እዩ ኣነ ግን በይነይ ውልቀይ ስለ ዝኾንኩ ከምዚ እየ ኢለ ክናገሮ ከቢድኒ በቃ ምክንያቱም በቃ ኩሉ ኢዱ ኣብ ሓዊ ዘሎ ሰብ ደም ጣዕመ ሰብ እንደገናስ ከቢድ እዩ በቃ ተናዲዱስ ሂወተይ ከጥፍአኒ እዩ ብምባል ፈሪሐ በቃ የተናገርኩ ወይ ሱቕ ኢሉ ሕዚ ደርቢ ንኸይደሎ ትፍለጥን
الحمام كم زحالة ومسفلة ربيو بس هاوشي داري خير زولس بس ألعتي تدقيقي زوم الله حمامات ولا عليه بقى بزوم طلعت متقعت بصحوا مستوحاله ወዲያው መጽዩ ኸይዱ ሕማመይ ተትነግራለይማ ሱቅ ክብል ዶ ይኾን የዝብል ከምዝኒኦ ሕማም ተትብልኦ ነይረ ሱቅ ዶ ክብል ይኾን ወይስ ከዛረበኒ ዶ ክኾን ይኽእል ይብል ግን እሳተን በቃ ብሓሙሽተ ወዳት ተደፊራ ከምዚ ኮይና ምስ በልኦ በሪረኒ ኣነ ከም ወዲ ተባዕታይ ኮይነ ክሪኦ ከለኹ ኣቐዲምኩ ንስኺ ጥቕዓት በዝሕክ እዩ ፈቲኽ ዘምፃእኽዮ ጉዳይ ይኮነ ብፀላእቲ በዝሕክ ዘሎ ኣብ ልዕሊ በይንኹ እውን ኣይኮነ ብዙሓት ኣሽሓት ደቂ ኣንስትዮ ኣሕዋትና በዚ ሕማም ይኹን በቲ ፅንተት ይኹን ተጠቃዕቲ እዩ እዚ ነገር እዚ ግን ተቐዲምኩ ንምንታይ ኣፈ ተዛረብኩ በቃ ፈሪሐ ማለት ሲ ፈሪሐ ክብለካ ተለኹስ ተቐዳዲመ ክናገሮስ ኣይደለኹን ክናገረሉ ዘይደለኹሉ ምክንያትስ በቃ ተናዲዱ ኣብ ሂወትና ሓደጋ ካጋጥመኒ እዩ ኢለ ስለ ዝሓሰብኩ ቀትለኒ እዩ ኢለ ስለ ዝሓሰብኩ እዚ ኢለ ክናገሮስ ኣይከኣልኩን ክናገሮ ነይረ እየ ድሕሪኡ ክትረኽብ أخالخ بقى سلكون عاطيو نبي لون كل شو يخالخون بينا عقمي زيرة كل شو نبي عتي كل شو اسكي بقى ينفسل اسكي لأن دقنا صغيرة بقى سلكم ساعات عطيني اسكي ينفسل لي بقى صغيرة دق حزة أجازات تثبيتني أخو عندي أقول خلتني وعني كتير دق نستي أوه حج تترخي تايم يقرتا مولخو بقى يقرتا مالت أنا تجاجين دي بتاجي بقى يقرتا إلى أقرون مودك نير مخنياتو أنت دقي أنا أوروماي بقى هيوتي تبلاش يعني ناس هيوت كبلاش يدلن دقي إخبار عدمي ونا حتى استتسوي علي منه كم زي لخر ونا يدلن أنا بقى دقي ونحمق بس لا قد فلن كهيدا يدلن نايكرتا مولخو عباي نيجات مثلا زي أواخنا كيف تنزعيو حمام اللو نهاية صلاة حمام إذا نهاية صلاة حمام زي بتعمل تفوت بتعمل تخبريو أبو دكخ إنها فلتخي أحلف كل الله لو بقى بجيجا أنا ونا أمر سلنت كم بقى بجيجا يو السون كرد اللي سلزي خالد ينبر
ሰበይቲ ኮይኖም እኮ መድሓኒትና ተጠቐሙ እኮ ዝነብሩ እኒአው ግን ክብለካስ ወላ ኣነ ተተጋገኹ ሓደ ኣካል ኮይና ንናነበርና ነርና ኢና ዝኹሉ ዓመታት ክልተ ቆልዑ እውን ኣፍሪና ኢና እሱ እውን ሃይሉ ተዝሰምዐኒ ነይሩ እውን ኣነ እውን በቃ ተሳኒና እሱ እውን ሰላም ኮይኑ እንተስ ናብ ስርሑ ክምለስ እንተስ ሓደ ነገራት ንክንገብር ንፍትን ነርና ኢና ንፅዕር ነርና ኢና ኣብዚ ክተይልካ ሰብ እውን እኳ ይዘኻ ንባዕሉ እኮ ተስፋ እዩ እሱ እውን ዳርጋ ኣነ ተተጋግኹ እሱ እውን ዳርጋ ናብ ፀላኢ ዳርጋ እዩ ተመሳሲልኒ ክብለካስ ኣነ ተጋጊ ዋላ ተኾንኹ ብደገ ተተናጊረንኦስ እዚ ንምንታይ ጌርኺ ኢሉ ዘይመዝራው ነው ኣለለኮ ንዓየለኩ ጉድኣት ኣውፅሕለይ ዋላ ኣነ ተተጋግኹ ይቅርታ ክብሎ ነይረ እየ ተጋጊ ክብሎ ነይረ እየ ግን ብደገ ሰምዕስ ወዲያው መፅኡ ሻንጥኡ ሒዙ ክወፅእ ተሎ በቃ ድድሕሪኡ ጎየ እየኮ ተጋጊና ኢና ቤዛኸናዓ ናበልና ድድሕሪኡ መስሓቂ መንደር ኮይና ማለት እዩ ግን ቆልሒሉ እውን ነይረ እየናን ተመሊስና ገዛና ዓፂና ኢና ናብ ብኽያት ንኣተና እምበር ኣነስ ፎቴ ካሕልፈሉ እየ ኢለ ፎቴ ንገበርክዎ ነገርስ ይኾነን እምበይ ሓደ በቃ ርእሰይ እውን ትኽክል ተዝኸውን ነይሩ እውን በቃ ከምኡ ኢለ እውን ምገበር ክስቅቑ እውን ኣይመወልኽን ነይረ በቃ መድሓኒት ክጥቀም ተለኹ እውን ደገ ወፅአ ዝጥቀም ዝናይ ኣእምሮ ይኹን ኩሉ እና እንትዒ በቃ ሓቂኻ ኢኻ ጌጋይ ክኾን ይኽእል እዩ በቃ ብትናባዕለይ ጌጋ እውን ብዙሕ በሰላውን በፅሒኒ እዩ በቃ ብና ርእሰይ ጌጋ ማለት እዩ ከም ዝነበልኩ ኸና ኣእምሮ ተጠቃሚ ስለ ዝኾንኹ በቃ ብኸምኡ እውን ክኾን ይኽእል እዩ ተመልከትና እዛ ሓፍትና እዚኣ ኣዶ ክልተ ቆልዑ ተወሳኺ ድማ ጥንስቲ እናሃሎት ብሰለስተ ኤርትራውያን ክልተ ኢትዮጵያውያን ወታደራት ኣብ ልዕሊኣ ከቢድ ዝኾነ ማህሰይቲ ኣካላዊ ይኹን ስነ ኣእምራዊ መጥቃዕቲ በፂሕዋ ተደፊራ ግን ድማ ድሕሪ 5 ዓመታት ዝተመለሰ በዓል ቤታ ናብ ገዛ ክምለስ ከሎ ከይተዛረበቶ ኣብ ልዕሊኣ HIV ኣለዋ ናይ ስነ ኣእምሮ ሕማማት ኣለዋ ከይተዛረበቶ ንገዛ ምስ ኸደ ብሓባር ምስ ደገሱ ጥንስቲ ኮይና ኣላ እዛ ሓፍትና እዚኣ ማለት እዩ እዚ ሕማም እዚ መርዚ ፀላእቲ ብቐፃልነት እውን ናብ በዓል ቤታ ሓሊፉ ኣሎ ማለት እዩ ኣባኻቱም ዘሎ ዳኝነት ፍርዲ እንታይ ይመስል ናይ ፀላእትና መርዚ ገና ኣይሰደደና ዘሎ እስኪ ናይ ሕማማት እዚ ተጠቃዒት ምስ ኮንኪ ናብ ዓይደር መፅእ ኣሎ ኢልክ መላእ እሞ ብድሕሪ እንታይ ድጋፋት ረኺብኪ መን ደጊፉኪ መን ይደገፈክ ያው ኣብ ዓይደር ምስኣተኹ ናይ ሕክምና ድጋፋት ነፃ ግልጋሎት እዩ ተገይርለይ ካብ ማሕበራት ደቂ ኣንስትዮ ተደገፈዎ ነገር የብለይ መሰረት ማን ደጊፋትኒ ነይራ እያ 50,000 ሂባትኒ ነይራ እያ ብዘን 50,000 እውን ናይ ሕክምና ወጪ ገይረየን ንዓይን ጓለይ እናተሓከምናሉ ማለት እዩ ሕክምና እናተኸታተልና መድሓኒት እውን እናገዛእኹ ናይ ኩሉ መድሓኒት እናገዛእኹ ይጥቀም ንዓ እውን ከምኡ ብኣፋ ስለተተንፍስ ንዓ እውን መድሓኒት እናገዛእኹ ብኡታት ተወዲኡ በቃ ትቕርሽ እና ማህፀነይ ሙልቆ ማህፀን ከም ዝበልኩኻ ኣጋጢሙኒ ተበሲቱ እዚ ማህፀነይ ፎቶ ተበሲቱ ብዙሕ ኤርትራውያን ይኹኑ ኢትዮጵያውያን ይኹኑ ብዙሕ ዲያስፖራታት ብዙሕ ይድውሉላ ነይሮም እዮም ማዕራር ረኸብና ይብልዋ ነይሮም ፍሽቱላ ሕክምና ውሰድያ ይብልዋ ነይሮም እና ኣነ ባዕላ ብዚ ዝበለትኒ እምበር መሳይ ስልክ እንተደዋወልዎ ነገር የብለዎም እና ከምዚ ይብሉኒ ኣለው እዮም ኣይዞኺ
እግርኺ ከትክለኪ እየ ትድሕኒ ኢኺ ስጓልኺ እውን ክሕክመኪ እያ ትብለኒ ነይራ። ኣነ እንደገና በቃ ስለ ኣይዞኽን ገለ ኢላ ስለትፅናንዐና ነበረት በቃ ንዓኣ ኣሚነ እሺ ኢለ ይነብር ነይረ። እዘን 50,000 ናበትን እውን ብኣተን ሕክምና ኢና ተኸታተልኹ ይነብር ነይረ። ካብኡ ግን ዘለለ ብዙሕ ሰብ ይልእኸላ እዩ በባየይ ተሰደደ ፎቶታት ብዙሕ ይስደደላ እዩ። ማዕሪ ናይ ዲያስፖራ ገዛ ነፃ እኒኦ ዓልሽ ክእት እያ ገለ ተባሂላ እያ ብኣፋ እያ ትብለኒ እምበር ኣነ ብተግባር ንሪኦ ኩላ ነገር የብለይን። እዘን ቅርሺ ንሳተን ሂባትኒ በቃ ካብኣ ናብኣ ምንም እንተገበረለይ ነገር የለን። ኣብ ገዛይ መፅኦም ኢንተርቪው ገይሮምለይ ምንም እንተገበረለይ እውን ነገር የለይ። 4 ፈረንጂ መፅኦም ኣብዚ ዘማርያስ ሆቴል እውን ፀዊዓትኒ ናብኡ ከይደ ነጊርናዮም ከምዚ ኢልና ነጊርናኩምስ ኢለዮም ኣነ ተጠለምኩምናኸ ኢለዮም ምስ መሰረት ክንነጋገር ኢና ኢሎምና ውፃ ተባሂልና ወፂና ደገ በቃ ክዳ ንነጋገር ኢና ክድውለልኽን እየ ኢላትኒ። ካብኡ በቃ ኣይተደወለለይን ዝተገበረለይ ነገር የብለይን። ካብኡ ናብኡ ተደወልኩላ ምንም እንትን ስልክ ተልዕለኒ ይኽኣለትን ገለ ተልዕለኒ ይኽኣለትን ኣብ ምስክር ብቻ መስክርለይ ኢላ ፀዊዓትኒ። ሓቂ ንምዝራብ እዛ ንበላዕኽዋ መስኪረ 50,000 ተዋሂበ እየ እተን 50,000 በሊዐ እየ ኢለ ተናጊረ ነፃ ኣውፂና ሰዲድናያ። ካብኡ ብድሕሪኡ ዘን ማሕበራት ይኹና ገለ ተፈላለያታት ብኣካል ስለተረኸብና ርኤናኒ በቃ ደግፋኒ ከምዚ ንመድሓኒት መግዝእ እውን ሃባኒ ተወልኽወን ግዲ መሰረት ተሓግዝኺ ብመሰረት እንዲኺ ተጠርኒፍኺ ዘለኺ መሰረት ተሓግዝኺ ንዓ እኮ ኢኸ ውፂኽኒ ኢኺ ስለዝበልዓኺ እሳ ተሓግዝኺ ኢለናኒ። ስልኪ ተደወልኩላ እውን ኣይተልዕለንን ከምዚ ይኾን ኣለኹ ከምዚ ይስራሕ ኣለኹ ብሽመይ ይሽቀጥ ኣሎ እንታይ ኢኺ ትገብርኒ ዘለኺ ኢለ ተተናገርኽዋ እውን በቃ እሺ ክድውለለኒ በቃ ይዞኺ ትብለኒ። ተደወለን ስልኪ የለ እንተገበረ ነገር የለ በቃ ኣፍካ ሒዝካ ሱቕ እዩ በቃ ምስ ሕማምካ ምስ ቁስልኻ ኣፍካ ሒዝካ ሱቕ በባኻ ሽም ግን እንደይኣትሎ እዩ እንደ መሳርሒ ትኾን ኣለኻ ኢኻ ግን ንስኻ ዓቕሚ ስለዘይብልካ ንከምዚ ክትብል ስለዘይትኽእል በቃ እንታይ መረጋገፀለኪ ብሽምኪ ኣታውታት ባዕላ ትዛረበኒ ነይራ እያ ባዕላ ትናገረኒ ነይራ። በባኺ እኮ ክንደይ ይኣትሎ ፅቡቕ እዩ እኒኦ ከራኽበኪ እየ ብቪድዮ ትረኽብዮም ኢኺ እያ ትብለኒ ነይራ እምበር ኣነ ካብ ቃልኣ እየ እምበር እኮ ካብ እንትን ሰማዕኽዎ ነገር የለይ። እንደገና ሕዚ ምስ ኸደት ብዙሕ ሚድያ ተቐባቢሎኖ እኒዋ ትሽልማት እውን በባየ ብምዃኑ ብምፍላጥ እውን ብጣዕሚ እየ ሓዚነ ዘብለኒ ያው ነስኻ ቀሊዕኻ ፎቶ ተወሲትካ መብልዒ ዓዲ ሃገር ትኾን ተለኻ ስኻ ብ50,000 ተፋኒኻስ መብልዕ ትኾን ተለኻ ብጣዕሚ ዘሕዝን ግን በቃ ታሞ ክትገብር ርእስኻ ሓሚምኻ ናይ ኣእምሮ ውሒጠ ሃሪሰስ 3 ግዜ ገለ ውሒጦ እዩ ዝናኣእምሮ ብድሕሪኡ ማለት እዩ። እና ብዙሕ ሰብ ደዊልለይ ስልኪ ዘንፈልጣኒ እንታይ ክትገብር ኣለኺ ከምዚ እኮ እዩ እኒኦ ኢለናኒ ታሞ ክገብር በቃ ኦሮማይ በሊዕኺ ኢኺ ስለንተባሃልኹ ከምዚ ኢለ ክናገር ኣይኽእልን ስለዚ በቃ ንባዕላይ ግደዳ በቃ ኢላ ኣነ እንደገና በቃ ሱቕ ኢለ ሕዚ ግን በቃ ተፀጊመ በቃ ከፊእኒ ዝርአየኒ ሰብ ስኢነ መብልዒት መፅወይት ኮይነ በቃ ግን እዚ እንተረኸበኒ ነገር የለን። ኣብ ፀገም እየ ዘለኹ ፀገም ኣብ ልዕሊ ፀገም እውን ወሲኸሉ ብባዕለይ እና ከቢድ እዩ ኣቤላ ዘኸምዚ እንተለዓለት እናተባሃለት የለሽ ኣለኹ ግን ኣብዚ እኒአኹ ኢልካ ምንጋር ቀሊል እንድዮ ግን ኣነ ክገብሮ ኣይከኣልኩን በቃ ሕዚ እውን ናብዚ ብምምፃይ ከፊእኒ በቃ ብጣዕሚ ከፊእኒ በቃ ደቀይ እውን በቃ ተደብሬን ብጥሜት ክሞታን ምሰላ ረዳኢ ናይብለይ ስለዝኾንኩ በቃ ትርእዩኒ እውን ትኽእሉ ኢኹም ኣብ ናይ ኩነታት ከም ዘለኹ
እና ከቢድ እዩ በቃ ስለዝኸፈአና በቃ ተመሪሐ መፅእ እምበር ክንደሻዕ እኮ ይመላለስ እየ ናብዚ ይመፅእ ይምለስ ይምለስ እየ ግን ደፊርካ ዘይምንጋር እውን ዘይምውፃእ እውን ንባዕልካ ጉድኣት የብፅሐካ እንድዩ ብከምኡ በቃ ተዓፊነ እየ ዝነብር ኣለኹ እምበር ኣሸንዳ ኸይደያስ 3 እንቋቑሖና 500 ፊኖ እዩ ተባሂሉ ተዓሽጉ እቲ ናይ 5 ኪሎ ቀዳማይ ደረጃ ኢሉ ፊኖ እንትን ዝብል ፍትግ እዩ ዝብል ትጭረት ውሽጡ ግን በቃ ምሽሓር እዩ ትጥቀሞ ተለኻስ ምሽሓር በቃ ከፍተ ኣቢልካ ትለብሶ ተለኻስ ርፍትትትት ይብል በቃ እንዴ እዚ ነገር እንታይ እዩ ምሽሓር ድዩ ኢለ ምሰረቕኽዎን እወ ምሽሓር እዩ ተዳ ተሸዊዱ ክድኽፊኖ ኢሉ ክገዝእ ክዩ ከምኡ እናበልኩ እዮም ንዕሹ ኣለዉ ገሌና ሓዚነ ብጣዕሚ ንነፍሰይ 3 እንቋቑሖና 500 ፊኖ ተባሂሉ ምሽሓሪ ካብኡ ቀሚሽ ሂባ ሰዲዳትና ማለት እዩ እና ብጣዕሚ መሕዘኒ ዝኣትሎ ገንዘብ ኣና ብዙሕ እዩ ዝግበር ዘሎ ግን ያው እግዚኣብሔር ዋንኦ ማለት እዩ ካበይ ትረኽቦ ትመረዳእታ ብኣኻቱን ሽም ገንዘብ ዝኣቱ ዘሎ ምዃኑ ምን ዝነገርኩም ባዕላ ሕዝናዮ ሙሉእ ዶክሜንት ወሲዳ እያ ሙሉእ ዶክሜንት ማለት እዩ ንየዋ እዩ ምስኣ ፋይል ወሲዳ እያ ኢላ እውን ትናገር ትኽእል እያ ኣይወሰድኩ ኢለ እውን የኸሓድኽዋን ግን ባዕላ እያ ትናገር ኣብዚ ኖቤል ሆቴል ድዩ ዝበሃል ኣብኡ ኢና ተመሪቕና ኣብኡ ኢና ተዋሂብና ኣብኡ በቃ ባዕላ ትናገረና ነይራ ዳሕና ማለት ትቀራረበና ስለ ዝነበረት ኣይዝኽን በቃ ኣብ ተፀዋዕናዮም ንኽናዮ ቁፅሪ ኣይዝኽን ዳሕና መስኪርና ነውፃእ ኣለና እውን ምግቢ ኣብሊዓ 500 መሳፈሪ ይኽን ኢላ ትሰደና ኣይዝኽን እግርኽን ከትክለክን እያ ኣይዝኽን ኣይትፍርሐአን በቃ ኣነ እኒአኹኹን ትለና ነይራ ካብኡ በቃ ነፍሳ ምስ ኣውፅአት ንዓና ገዲፋትና ማለት እዩ ሕዚ ኣብ ዓለም ለኻዊ መድረኽ ተሸላሚት ኮይና ክትርእያ ከለኺ እንታይ ስምዒት ፈጢሩ ንባዕላ ኣይትበል ብትባና ንበልዕቶ ንባዕላ ኣይትበል ንህሊና ኣይትበል ህሊና ንባዕላ ይቆሳ ብናሰብ ሽም ሸቂጥካ ኣብ ምብላዕ ንህሊናኻ ዕረፍቲ የብሉን ንህሊና ንባዕላ ይቆሳ ትሸለም ብምሽላማ ደስ ኢለን ድሕር ስራሓ ትኽክል ገይራቶ ባዕሎም ይፍረድዎ ስራሓ ባዕሎም ይፍረድዎ እሳውን ህሊና ንባዕላ ይቆሳ ኣነ እዚ ኢለ ክነገራ ይኽእልን ብቲ በባና ዘበልዐቶ በተለይ ናኻሊእ ዘይኮነስ ብትናየ ዘበልዐቶ ንህሊና ኣይኹና ዕረፍቲ እኒአዋ እውን ደቂሳ ተሓድር እያ ኢለ እውን ይሓስብን ኣነ ምክንያቱም ሕማቕ ነገር ተገይርካ ኩል ግዜ ርእስኻ ድቃስ የብሉን ዕረፍቲ የብልካ ኩል ግዜ ጭንቀት ኢኻ ስለዚ በቃ ይጥቀማ እየ ዝብል ድሕር ሓቀኛ ኮይና ከብላዕ እዩ ድሕር ሓቀኛ ናይ ኮነት ለ ግዜኣ ከሕፅረላ እዩ ከምኡ እየ ዝምነየላ ኣነ እዚ ዋና ፖድካስት እዩ ዋና ፖድካስት ኣብ ዝተፈላለዩ ስነልቦናዊ ማሕበራዊ ፖለቲካዊ ኢኮኖሚያዊ ጉዳያት እናምፅእ ናብዚ ዝዝት እዩ እስኪ እዚ ኣብ ልዕሊ ዝተፈፀመ ጉዳይ ድማ ዝተቐረፀ ቪድዮታት እንታይ እዩ እዚ ቪድዮ እንተቐረፀ ናይ እዚ ማህፀነይ እዩ ማህፀነይ ሙልቆ ማህፀነይ ብምሉእ ወፂኡ እዩ ብሞባይል ተቐሪፁ ተበሲቱ እሱ እውን ተቐረፀሉ ውልቃዊ ኢንተርቪ እናገበርና ከሓደና ኣተና ኢና ኢንተርቪ ጌርና ብኡ እዩ ብቲ ቪድዮታት ተላኢኹ ብኡ እዩ እውን ሰብ ናይ ምርዳእ ዓቕሚ ወፂኡ ክሕግዛ ኮይሉ ዝወፀ ማለት እዩ ብኸምኡ እያ ቀሪፃትና ብዚ እንተቐረፅና ኣወዳት እዮም ቀሪፆምና 2 ኣወዳት ኮይኖም እዮም ቀሪፆምና ሳልሰይቲ ባዕላ ተራኪት እኒኣታ ሮዛ እያ ትበሃል እዛ ትትርክ እሳ ትትርኽ እቲ እንተናገርናዮ ኣብ ወረቐት ይፀሓፍ ኣብ ሞባይላ እውን እንትን ትሕዞ ትቐድሖ ማለት እዩ ካብኡ እዞም 2 ኣወዳት እንደገና ይቐርፁና ከምኡ እዩ ተገይሩ ገፅኽኒ ድሕሪት ገበራ ኢና ንበሃል ገፅኽኒ ድሕሪት ገበራ ይዝኽን ምንም ኣይሰማዕኽን ኣይትፍርሓ
እያትለና ነይራ احنا እንደገና በቃ ጓንስቲት እያይትጎደናን ብምባል ኢና አሚና አቲና ከምዝ ትገብረና እያይልና እንትን ይበልና እና ፊልም እውን ከምዝ ዘልኩኻ ብትረኻ في ብዙሕ ፊልምታት ተሰሪሕና እዩ ብዙሕ ደርፍታት እውን ወፂና እዩ ብኡና ተሰርሐ ማለት እና በወዳት ኢና ተቀሪጽና በክልተ ወዳት حرب ناتخاتكن فيديوهات من تبتينوا ድሕሪኡ ዝረኸብክን ድጋፍ ኣሎ ዶ የለን እንተርፈዘ 50,000 የለን ምንም ነገር አይረኸብና ቅድሚት ቪዲዮ ድዩ ነይሩ 50,000 ድሕሪት ቪዲዮ ድሕሪት ቪዲዮ እዩ እቲ ቪዲዮ ምስተለቀቀ እዩ 50,000 ሂባትና ንክንደይ ሰብ ዝኣክል ከክ 50,000 ተዋሂቡ ኒ 11 ደቂ ኣንስትዮ ጥራሕ ብቻ ድሕሪኡ ኣንላይ ዝበሃል ድጋፋትን ናይ ስነ-ኣእምሮ ይኹን ናይ ስነ-ልቦና ይኹን ናይ መድሓኒት ይኹን ዝረኸብኩን ኣሎ ዶ የለን ኣነ ብወክል ዝረኸብኩዎ ነገር የብለይ ምንም ነገር ኣይረኸብኩን እንተርፈዘ 50,000 እዚ እንኪ ብዝውፅእ እዚ ከም ዝኹን ተባልኽዎ መንገዲ የብለይ ኣበይ ከምና ኣለ ከምና ኣተ በይ ከም ንውፅእ እውን ኣይፈልጥን 50,000 ተዋሂባ በቃ ባኣተፋንየ በቃ ማዓስያ ሃይባትኪ 2015 16 ኣካባቢ ሓንቲ ነገር ተዛሪብኩ ብዙሓት ዲያስፖራታት ይኹኑ ኤርትራውያን ይኹኑ ደገፍቲ ኣካላት ይኹኑ ይድግፉ ከም ዘለዉ ትዛረበኒ ነይራ እያ ብኣፋ ብቃላ ባዕላ ትዛረበኒ ነይራ እያ ኣይዞኺ ብዙሕ ሰብ እዩ ዝድውለለይ ዘሎ ኣራኽብኒ ነባለ እሞ ሓደ መዓልቲ ከራኽበኪ እየ ትብለኒ ነይራ ማለት እዩ እዚ ቪድዮ ኣይተረኣኹ ብስልክ እንተራኸብኩ ኣካል እውን የለን እዚ ለዝረኣኽዎ ነገር እውን የለን ብቻ ንዕነ ከም ዝኾነ ነገር ክትህብ ተላ ተናገር ትለኒ ዝኾነ እንትን ክትብል ተላ የቐኒየለ ይበል ትለኒ ኣብዚ ናይ ኣሸንዳ የቐኒየለ ይበል ተባሂላ ኣይብልን ይኣኽለኒ ለገዲፉ እዮ ማለት እዩ ምክንያቱም ኣነ ብሰለስተ እንቋቑሖ ብ500 ዝግመት ሰብ ይኾንኩን ብዙሕ ነገር ዝሰርሕ ነይረ እየ ተም ንኣኽልና እውን ነመስግን ኢና ብከምኡ ኢሎም ንለኣኹልና ማለት እዩ ወሃቢ ኣካል እንዲ ዝጋገ ተም ለኣኽቲ ግን ነመስግን እሳቶም ብኣስት ይረኽባ ኣለዋ እየን ኢሎም ስለ ዝሓሰቡ እዮም በር ከምዚ ከም ንግበር ኣለና ተዝፈልጡ ነይሮም ከምኡ እዮም ገበሩ ነይሮም እየ ዝብል ምክንያቱም ያው እሱ እዩ በቃ መብልዒኻ ትኸውን ብቲ ተኸድኻ ብደቂ ኣንስትዮ ትኾንካ ትብላዕ ብቲ ሓጋዝ ኣካል ኢልካ ተኸድካለ ትብላዕ በቃ ራእይ የብልካን ሰማዕ የብልካን ብቻ ከምዚያ እኒአዋኒ ከም ዝተኾና እዩ ዝበሃል እዎ ምንም ተገበረለይ ነገር የብለይ ብምንም ተኣምር ኣይፈለጥኩን በቃ ኣይፈለጥኩን ቲ ብመሰረት ዛክል ማለት እሱ በቃ خد መሰረት ትደግፍኺ የለና ንግልጽ በቃ ግልጽ خد መሰረት ትደግፍኺ ሁለተኛ ናዚያ ከይትመጽ የተባሂለ ናዚያስ ከይትመጽ ከይሪእኪ ግን እሳተን ዝላለዋ ግን ከምዚያ ንኾናኒ ኣዋሙ ከም ዝሐጉዝና እዮም ዝላ እምበር ንኽትኣተን ክዳነንን ፀጉረንን ቀይረን ስኻኡ ተረጊጽኻ ሸቲትኻ او ተደብሪኻ ክፍትል ተለኻ ይሕዝን እዩ እሞ ብሽምኻ ዲያስፖራና ለኣኹ ከቢድ እዩ احنا لدحنا عرسنا خينا اخنا توم لاقتون ገንዘቦም ኣኪዎም ኣይሰርሕሉ ሲልኻ ብትንትን እዩ በቃ ብትንትን ማሕበር ደቂ ኣንስትዮ ኣይንሕግዘክን ኢለና እዋ መሰረት እንደገና 50,000 ዋትኪ እዋ ተጅፋት እዋ أن بدحريو زمان سجنزب جن أي توهذا هو تبدحريو بوايه لهم الأخوة حكمنا تتحكم له تدحن له قدرت تتكلم توهذا أنت سدد غرشي أي توهذا سبوا عموداتا استي نتملكتنا أنت هيكون تحيفين أنا زحلفة ملغتي يو تناي نجر كل عالم فريد وانديو كله سمعوا أي متنتن ون خوينا إيه زله
ኣነ ምንም ዝረኸብክዎ ነገር የለን ንዓይ ንድግፍ ኣካል ንሕግዘኒ ቁስለይ ዝፈለጦ ኣካል እንድሕር ሃልዩ ናብ ባዕለይ በቃ ናብ ባዕለይ ብባዕለይ ኣካውንተይ ተላኢኹ ደቀይ እውን ክድሕናሉ ከምህረን ኣነ እውን ቁስለይ ክድሕን መድሓኒተይ እውን ክጥቀም ስራሐይ እውን ክጅምር እንድሕር ድሒንካ ናብ ስራሐይ ኢኻ ትኸድ ስራሐይ እውን ክሰርሕ እየ ዝደሊ ክለኣኽ ድሕር ኮይኑ ናብ ባዕለን ክለኣኽ ከለን ተትኾይኑ እምበይ ናብ ደቂ ኣንስትዮ ወይ ናብ ከምዚ ተሓገዛ ክዳዕ ዝበሃል ነገር ተዝተርፍ እየ ዝምነ በቃ ንንባዕልና በቃ ተንኾነልና ፅቡቅ እዩ ምክንያቱም ከማየ ዝመሰላ እውን እኒአዋ እየን ብድሕረይ እሳተን እውን ተትድሕና ከምኡ ኢለ ዝናገር በቃ ናብ ባዕልና ኣካውንት ተኣትየና እየ ዝምርፅ ካብ መብልዒ ኮይንካ ትተርፍ ናብ ባዕልና ናብ ኣካውንትና ተዝኣቲ እየ ዝብል ኣነ ንዞም ሓትያ መፅኹምኒ ብጣዕሚ እየ ዘመስግን ዝዕድል እዚ እውን ብምርካበይ ይቀኒለይ ብጣዕሚ እየ ነመስግን ስልክ ቁጥርህን ኣካውንት ነምበርህን እንደገና ንተመልከትና ንገረን እሺ ስልክ ቁጥረይ 0992 06 54 74 እዩ ኣካውንት ነምበረይ ብቐሊሉ ኣይፈልጦን ክነግረካ እየ ካብ እንትን የውፅእ ኣልጋንሽ ብርሃነ ሃይለ ይበሃል ፅቡቅ እዚ ቪድዮ እዚ ክንለቆ ፈቃደኛ ዲኹ ኣይኮንክ ናብ ዝምልከቶ ኣካል ክልቀቀለይ ይደሊ እየ ክሰምዐለይ ይደሊ እየ ካብ መሰረት መብልዒ ክኸውን ኣይደልን ናብ ዝምልከቶ ዝሕግዙና ኣካል ተትርእይዎ ተትሰምዕዎ ይብል ከምኡ እዩ ዝብል የቀኒልና ሕብረት ያበልና ምስቲ ኤዲቶሪያል ፖሊሲና ርኢና ክንፍስቶ ወይ ድማ ገዛ ክንሽፍኖ ክንገብርና እሺ የቀኒለይ ብጣዕሚ ዋና ፖድካስት ኣብ ሓቀኛ ፍትሓዊ ሚዛናዊ ዝኾኑ ጉዳያት ናባኹም ዘቕርብ እሞ ብፍላይ ድማ እዛ ሓፍትና እንሪኣ ዘለና ሓፍትና 4-5 ሓዊ ተለብሊባ ዘላ እቲ ቀዳማይ ብፀላእቲ ብ5 ፀላእቲ 3 ኤርትራውያን 2 ኢትዮጵያውያን ተደፊራ ኣብ ቅድሚ ደርካ ከቢድ ኣካላውን ስነ ኣእምሮአውን ጉድኣት በፂሕዋ ኣሎ ማለት እዩ ድሓር ድማ እናተሓከመት ኣብ ዝነበረትሉ እዋን ብሓገዝ ምክንያት ብክልተ ኪድናው እናተባሃላ ምንም ዓይነት ድጋፋት ከም ዘይረኸበት እያ ትዛረበና ዘላ ማለት እዩ እቲ ሳልሳይ ብበዓል እንዳ ወይ በዓል ቤታ ድማ እቲ ዘጋጠማ ኩነታት ብምሉእ ምስ ፈለጠ ደርቢኒ ከይዱ እያ ትብለና ዘላ እዚ ድማ ብፍላይ ድማ ጎረባብታ ወይ ድማ መናብርታ ምስ ተዛረበኦ ምንም ከይዛረበኒ ደርቢኒ ከይዱ ትብለና ማለት እዩ ስለዚ ንነብስና ኢልኩም እትሓስቡ ወገናት ምሳና ይኮንኩም ኮንታክት ወይ ድማ ርክብ እትገብሩ ምስ ባዕላ ስልኪ ብምድዋል ወይ ድማ ኣብ ታሕቲ ብነቐምጠልኩም ኣካውንት ነምበር ድጋፍ ግበሩላ ማለት እዩ ኣብዚ ጉዳይ እዚ ምላሽ የለና እትብሉ ሰባት እንተሃልዩኩም ማሕበር ደቂ ኣንስትዮ መሰረት ኮኒ ካልኦት ኣካላት ኣብዚ ጉዳይ እዚ ምላሽ የለና እትብሉ ኣካላት እንተሃልዩኩም እንደገና ስቱዲዮና ክፉት እዩ ብፍላይ ድማ በዓል ቤታ ነዚ ጉዳይ ክሰምዕ ከለካ መፂኻ እቲ ኣብ ልዕሊኻ ዘጋጠመ ፀገም ስለ እንርድኦን ስለ እንፈልጦን መፂኻ ክተረድአና ምስኣ ዘለካ ፀገማት እንደገና ክትፈትሕ ንላቦ እናበልና ዋና ፖድካስት ሼር ሰብስክራይብ ብምግባር ኣብ ሓቀኛን ሚዛናውን ፍትሓውን ዝኾኑ ጉዳያት ናባና እናለኣኩም ክነቕርበልኩም ንኽእል ኢና ንብል ሞ ሕብረት ያበልና ይቀመጥ